سلام زغوركم تعزبتي RBL TV Entertainment كما تخونوا لو بدما حصل فيديو بزعبة فور دافور حيزلكم مزيلكو سلازي السلام مكتتال فو plus 4 is gleich فو 4 إذا قلت نكاب كلنا خاء زخون حتى خون حاتت كلنا فو 4 إلنا نحاتت كنملس كلنا خاء دافور إلنا نملس Beispiel Der Schrank steht an der Wand. እቲ አርማዲዮ ኣብቲ መንደቅ ተጸጊዑ ኣሎ። Ich stelle das Sofa vor den Schrank. እዚ ማለት ከዓ ኣነ ነታ ሳሎን ኣብ ቅድሚቲ አርማዲዮ ኣምጠያ ትብል ኣለኻ ማለት እዩ። ሕጂ ክገልጸልኩም እየ ኣብዚኦም ክልተ ነገር ኣለውና ኣብ ቬክስል ፕሪፖዚሽን ክሳብ ሕጂ ኣይገለጽኩን ኣለኹ ንሳቶም ከዓ ኣን und for ኣለውና እዚኣቶም ከዓ ክልቲኣቶም ቬክስል ፕሪፖዚሽን ኣብ ዳቲቭ አኩዛቲቭ ክሰርሑ ይኽእሉ እዮም ማለት እዩ ቆም ወላ ሓንቲ ይብሉን ሕጂ ንኣብነት ኣን ፕሉስ አኩዛቲቭ ወደ ኣን ፕሉስ ዳቲቭ ክንብል ንኽእል ኢና ፎር ፕሉስ ዳቲቭ ፎር ፕሉስ አኩዛቲቭ ንብል ንኽእል ኢና ስለዚ ካብቲ ሰንተንስ ተመርኪስና አኩዛቲቭ ድዩ ዳቲቭ ድዩ ኢልና ብድሕሪ ዝመጽእ ብድሕሪ ኣን ክንሰርሖ ኢና ማለት እዩ ስለዚ ኣብቲ ሰንተንስና ክንምርኮስ ንኣብነት ተቐዳሚቲ ኣብዚኣ ንርአ Der Schrank steht an der Wand. ሕጂ እዚኣ ሰንተንስ እዚኣ ዳቲቭ ድያ አኩዛቲቭ ክነስተብል ኣለና ኦኬ ኖርማል ሕጂስ ዳቲቭ እያ መስለኒ ክትብል ተኽእላ ምክንያቱ ደር ስለትርኢ ዘለካ ኣብዚ ግን ኣብዚ ከይረኣና ኣብ በዚኣ በዛ ሽቴት ዘላ ክንመዝን ንኽእል ኢና መጀመርታ አኩዛቲቭ ኦን ዳቲቭ ፍልልያቶም ክንፈልጥ ኣለና አኩዛቲቭ ኩሉ ግዜ ቮ ክኾን ከሎ እንታይ ኣበይ ከም ዘለካ ዝሕብረካ እዩ አኩዛቲቭ ከዓ ቮሂን ናበይ ትኸይድ ከም ዘለካ ወይ በቤጉን ናይ ምንቅስቃስ ምልክት ዘርእየና እንተኮይኑ አኩዛቲቭ ንብሎ ሕጂ እምበኣር እዛ ሰንተንስ እዚኣ እንድሕር ሪእናያ ደር ሽራንክ ሽቴት ኣን ደር ቫንድ እቲ አርማድዮ ኣብቲ መንደቅ ተጸጊዑ ኣሎ ቆይሙ እዩ ዘሎ ተጸጊዑ እዩ ዘሎ ይንቀሳቐስ የለን ስለዚ እዛ ኣን ቬክስል ፕሪፖዚሽን ቬክስል ማለት ቬክስል ፕሪፖዚሽን ማለት ኣብ ክልተ ነገር ክቃየር ዝኽእል ፕሪፖዚሽን ኢና ንብል ዘለና አኩዛቲቭ ክኸውን ይኽእል es hängt ab davon ኣብቲ ሰንተንስ ትምርኮስ ስለዚ ኣብዚኣ ኣን ዳቲቭ እያ Der Schrank steht an der Wand እቲ አርማዲዮ ኣብቲ መንደቅ ተጸጊዑ ኣሎ ቫንድ አርቲክል ዲ ዝወስድ ዲ ኣብ ዳቲቭ ከዓ ዲ እንድሕር ነይሩ ኣብ ኖሚናቲቭ ዲ እንድሕር ነይሩ ኣብ ዳቲቭ እምበኣር ደር ቫንድ ክኸውን እዩ ማለት እዩ ኦኬ ኣብታ ካልእቲ ባይሽቢል ከንታይ ህበና ኸውን Ich stelle das Sofa vor den Schrank. ኣነ ነታ ሳሎን ኣብ ቅድሚቲ አርማዲዮ ኣቐሚጠ እያ እዚ ማለት እምበኣር እዛ ሰንተንስ ከዓ ሕጂ ዳቲቭ ድያ አኩዛቲቭ ሕጂ ከዓ ነስተውዕል ኣብ ዳሕራዋይ ቪድዮታተይ ብዛዕባ አኩዛቲቭ ዳቲቭ ክገልጽ ክፍትኒ ብፍላይ እዞም ቬክስል ፕሮፖዚሽን ንብሎም ኡንተር ፎር ኣን ኣውፍ እዚኦም ብምሉኦም ብጣዕሚ ኣገደስቲ እዮም ሕጂ ኣብ በገጣሚ ስለ ዝረከብኩም ኣብዚኣ ክስርሓሎም ስለ ዘለኹ እየ Ich stelle das Sofa vor den Schrank ኣነ ነታ ሳሎን ኣብ ቅድሚቲ አርማዲዮ ኣቐሚጠ እያ ሽቴለ እዚ ምቕማጥ ተቐሚጠ እያ ከዘለኻ ኣነ ነታ ሳሎን ኣብ ቅድሚቲ አርማዲዮ ኣቐሚጠ እያ ትብል ኣለኻ ስለዚ ተንቀሳቕሳ ዘለኻ ባዕልኻ ነታ ሳሎን ኣነ ነታ ሳሎን ኣብ ቅድሚቲ አርማዲዮ ኣቐሚጠ ኣለኹ ስለዚ በቤጉን ስለ ዘለዎ ደስየግን ቤነቶም ቪየትስ አኩዛቲቭ
شرانك ارتيكل تاوسد دن در ابزخ حجي دن الو مالتي فور دن شرانك انا نتساولون اب قدمتي ارماديو اميدين حجي مبارنا نابتي قند ارستنا نمزا نابتي W fragen wovor stellst du das Sofa? أبي كتقوم بطريقة الصالون wovor معناته stellen كل جزء for سيزوست preposition wovor stellst du das Sofa? أبي كتقوم بطريقة الصالون for den Schrank أب كلمتي أرماديو كقوم بطريقة أب كلمتي أرماديو تلالخ wovor stellst du das Sofa? أبي كتقوم بطريقة for den Schrank أتي كلمة أرماديو مالتي for den Schrank هجي أبزي أكن السؤال زلنا stellen und stehen في الليث اللون stehen مالت كل جزء قام كون كلهم حدا بوتات تقوم تأخذ خايو stellen جن إذا قمت كله تقوم تأخذ تطويله stehen مالت stellen جن بكاد سبين كسازلو تقوم تأخذ خايو سلازي بيفهم مالو سلازي إذا أكوزاتيف تكون لا إذا خالاتيف تكون لا إذا بمدة سنتنس تغير على مالتي أوكي good أبتا خلقت دما Angst plus for plus dativ or akkusativ Hast du Angst vor dem Fliegen? كاب حالما فريه على كادي زم تنفرو فليجن نلوم كاب اتومس فريه على كادي Hast du Angst vor dem Fliegen? Artikel fliegen das Fliegen nennen deswegen haben wir das Fliegen aber das dem نتكملنا Hast du Angst vor dem Fliegen? كاب حالما فريه على كادي Nein, ich habe keine Angst vor dem Fliegen. No, كاب حمما فرحية بالليل. Nein, ich habe keine Angst vor dem Fliegen. تقول خمالتي. ويكا تلك تملس Nein davor. نياتو Nein davor habe ich keine Angst. تلك حتى كيف Wovor hast du Angst? Hast du Angst vor dem Fliegen مش لك؟ هجيك تحت تقولها كل جزء wovor أخذت wovor hast du Angst? كم تي تفرق؟ for gefiter كابورتو إذناب هجي أبزن تاي لنا تانيحو Hast du Angst vor dem Fliegen? كاب حمما فرح على كاديو Nein, ich habe keine Angst vor dem Fliegen. No, كاب حمما فرح يقولون مالتي Oder Nein, davor habe ich keine Angst. Wovor hast du Angst? كم تعرف تفرق for gefiter كاب زناب يفرح له مالتي Gut. Abel hat Angst vor Feuer. Abel كاب حاول يفرح Wovor hat Abel Angst? Abel كم من يفرح هجي أبزين تاين لنا Angst كل جزء for يتوسط
ሕጂ ክንሓት ከለና ኣብዚ ናይ w ፍራግ ክንሓት ከለና እንድሕርታ ፕሪፖዚሽን ፎር ትወስድ ተኸይና በፎር ንብል ማለት እዩ እንድሕር ኣውፍ ተኸይና ከዓ ወራውፍ ንብል ማለት እዩ በፎር has to angst before hat abel angst abel hat angst for abel hat angst for foya ትብል ማለት እዩ ምክንያቱ abel hat angst for ከሎ ኣቀዲሙ abel hat angst for foyer ስለዝበለ ኢና ንጥቀም ዘለና ኦኬ ዝኸበርኩም ኣሕዋት ፈቲኹማ ክትኾኑ ተስፋ ገብር ለማዓንቲ ናይ ዳፎር በፎር ይሕዘልኩም መፅና ዘለኹ ምስቲ ግዜ ዘለኒ ናይ ትምህርቲ ሕፅር ከብሎ ወሲነ ኣለኹ ምክንያቱ መደባትና ኣይከ ኣብ ዝሕሰብ ይብለን ዘሎ ሶሪ ከብሎ ኣይከኣልኩም ኣብ ዝቐፅል መደብ ነቶም ጅሕርኩም ዘለኹም ሌቭል ብዙሕ ኮመንት መፃእኒ ኣሎ ንዓኹም ቁሩብ ክሳዕ ክገብር ክፍትን እየ ኣብ መንጎ ነቶም ብኣይነት ዘለኹም ሓደ መዓልቲ ነቶም ትሪፍልኩም ዘለኹም ከዓ በበይኑ እናቱ መደብ ገይረ ሒዝኩም መፅየ ስለዚ ሰላም ቀነ ቴንክ ዩ